ብመን ኢኻ ኣቲኻ እንደገና ቡዳ? ብመን ኢኻ መጺኻያ ቡዳ? ብፍጹም ኢኻ መጺኻ ቡዳ። እሺ ቡዳ፣ ብስም ጎይታና ኢየሱስ ክርስቶስ ኣሲረካ ኣለኹ። ቡዳ፣ ዓው። ኣቤት። ዓው በል፣ ኣይሰማዕኳን። ቡዳ። ኣቤት። ኦኬ። ቡዳ፣ ካንሰር ኣቲኻላ ኣለኻ። ከምኡ እንዲኻ ዝበልካ። ቡዳ። ኣቤት። ተዛረብ። ካንሰር። ወይ። ካንሰር፣ ስለምንታይ ካንሰር ሂብካያ? ዓው በል፣ እሳት ከየፍሰስኩልካ ከለኹ። ዘይቲ ኣምላኽ ከየፍሰስኩ እሳት። ተዛረብ። ስለምንታይ ኢኻ ካንሰር ሂብካያ? ኣበይ ኣሎ እቲ ካንሰር ሕጂ? ኣበይ? ኣርእየኒ። ኣብዚ ጡባ? ሕጂ ሳልሳይ ጌርካያ። ስም የሱስ። ኣሲረካ ኣለኹ ሕጂ። ኣሲረካ ኣለኹ። ካብ ፋጡና ዝመጸ ቡዳ። ቡዳ! ቡዳ! ዓው በል! ኣቤት! ኣይሰማዕኻን? ቡዳ! ኣቤት! ቡዳ! ኣቤት! እሺ፣ እሺ። ሕማም ኩሉ ርኢኹም ኣለኹም። ብኸምዚ ኢሉ እዩ ሰባት ሓሚሞም ሞይቶም፣ ገለ ኮይኖም ሞይቶም ኣይትፈልጥ። እዚኣቶም እዮም ናይ ቡዳ መናፍስቲ። ካንሰር የምጽኡ ኣብ ሆስፒታል። ስለምንታይ ኢኻ ኣብ ሆስፒታል ኣቲኻ? የሕሙኒ ኢልካ ኬድካ? እስኻ ዲኻ ወላ እሳ? ምለሳ። ምለሳ። Yes. ተመለስ ናብ ተመለስ በጌታ ተመለስ። በኢየሱስ። ተላፋለፍ መጀመርያ። Yes. በጌታ በኢየሱስ ክርስቶስ። ተመለስ። ሽም ኢየሱስ ቡዳ። ክርስቶስ። ኣቤት። ኦኬ። Yes. በኢየሱስ ክርስቶስ። ኢየሱስ ጎይታ ኢሉ እንታይ ክኸውን እዩ? ኩሉ ብርኪ ኢየሱስ ጎይታ ኢሉ እንታይ ክብል እዩ? ክንብርከኽ እስከ በሉ። ኣሜን። ኩሉ ብርኪ ኢየሱስ ጎይታ ኢሉ ክንብርከኽ እዩ። ተስእ ብጌታ ብኢየሱስ ክርስቶስ ስም ኣዚዘካ ኣለኹ ሕጂ። ተስእ። ስም ኢየሱስ። ተስእ። ስም ኢየሱስ። ብስም ኢየሱስ። ተስእ። ብጌታ በኢየሱስ ክርስቶስ ስም ስልጣን። ተስእ ብጌታ በኢየሱስ ክርስቶስ ስም። ክርስቶስ ስም። ደም ኢየሱስ። ብጌታ በኢየሱስ ክርስቶስ ኣሲረ። ኣብ ምድሪ ዝኣሰርኩምዎ ኣብ ሰማይ እሱር እዩ ተባሂሉ ኣሎ። ስለዚ ኣነ ድማ ብጌታ በኢየሱስ ክርስቶስ ስም ኣሲረካ ኣለኹ። ሓቂ ጥራይ ክትዛረብ ኣሲረካ ኣለኹ። ብኢየሱስ ክርስቶስ ስም ኩሉ ሓሳዊ ልሳንካ ኣሲረዮ ኣለኹ። ብስም ኢየሱስ ኣሲረዮ ኣለኹ። ቡዳ፣ ቡዳ። ኣቤት። እሳት የትየልካ ኣለኹ ቡዳ። እሳት የትየልካ ኣለኹ። ክንደይ ገይሩ ካንሰር ምስ ኣብ ቡዳ? ተዛረብ። ኣይዳ ሓሱ። ሓቂ ተዛረብ። 7 ዓመት ገይሩ ካንሰር ካብ ሓርድ ከጠፍእ ከዕኑ እዩ ዝመጽእ። ሰባት ንገንዘብ ኢሎም ይሰርሑ፣ ካብኡ ይሓሙ፣ ኣብ ሆስፒታል ይኣትዉ፣ በብዓይነቱ ሕማም ይቦም። ካብ ኣክንዲ ንእግዚኣብሔር ምምላኽ፣ ኣክንዲ ናብ ጎይታ ምምጻእ፣ ኣክንዲ ጨኪኖም ንእግዚኣብሔር ኣምላኽ ጥራይ ምግልጋል። ህዝብና በዚ ተታሒዙ ዘሎ፣ በዚ ዓይነት መንፈስ እዚ፣ ቡዳ፣ ውቃቤ፣ ዛር እናተባህለ 10 ዓመት ኣሳቒዋ፣ ከም ዘይምሱል ኣምሲልዋ። ሕጂ ግን ንሱ ዝገዛእ ርእሱ ተኣሲሩ። መን ኣሲርዎ? ኢየሱስ። ስለዚ እንታይ ብል ቃል እግዚኣብሔር ኣምላኽ? ኢየሱስ ክርስቶስ ተገልጸ፣ ስራሕ ዲያብሎስ እንታይ ከገብር እዩ? ከፍርስ እዩ። ካብ ሰይጣን ጽቡቕ ውህበት የለን። ሰይጣን ማጨሎት ኣይኮነን ዘውፅኦ። ሰይጣን ዘውፅኦ ኢየሱስ ጥራይ፣ ስም ኢየሱስ ክርስቶስ ጥራይ። ኣሜን። ጸበል ኣይኮነን፣ ስም ኢየሱስ ክርስቶስ። ሓሳዊ፣ ስቕ በል። መደናገሪ። እበኪ ተደናገሪ ኢኻ። ተኣሲርካ ኢኻ ዘለኻ። ትፈልጥ ዲኻ ከም ተኣሰርካ? መን እዩ ኣሲሩካ? መን እዩ ኣሲሩካ ዘሎ? ተዛረብ፣ ተዛረብ። መን እዩ ኣሲሩካ ዘሎ? እወ። ዓው በል። ጌታ። ኣሜን። ካባኻ ዶ ሕይሉ? ሕይሉ። ሓይሉ? ሕይሉ። መን እዩ ሽሙ እቲ ጌታ? ኢየሱስ ክርስቶስ። እሱ እዩ ሒዙካ ዘሎ። እሱ እዩ ኣሲሩካ ዘሎ። እወ። ርኢኹም? ብዙሕ ነገር ህዝብና ምእንታን ክመሃር ኢልና ኢና ከምዚ ንገብሮ ዘለና። ቪድዮ ክርኢ ኢልና ኣይኮናን፣ ስእሊ ክርኢ ኢልና ኣይኮናን። ግን ነዛ ሓፍትና 10 ዓመት ዝኣክል እንዳ ፋጡና። እንዳ ፋጡና እንታይ ክትገብር እያ ከይዳ? መሓዛ እያ? ኦኬ። ከመይ ጌራ ደኣ ኣቲኻ ሽዑ? ከመይ ጌርካ ኣቲኻ ሽዑ? ብምንታይ? ኣብቲ ገዛ መፂኡ። ኣብቲ ገዛ እሞ ምስ ኣተኻ? መሓዛይ እያ ነይራ። ብምንታይ ኢኻ እሞ? ብዕጣን ድዩ? ብቡን ድዩ? ቡን ነይሩ፣ ቡን ነይሩ። ስለዚ በቲ ቡን ዲኻ ኣቲኻ በቲ ዕጣን? በቲ ቡን ኣትየ። በቲ ቡን ኢኻ ኣቲኻ? ቡን እየ ኣትየ፣ ቡን ክሰቲ ኣቱ። ኦኬ። ብቡን ጌርካ እውን ተኣቲኻ ማለት እዩ? እወ። ኣሃ። ስለ ትፈትዋ ኢኻ ኣቲኻያ። እንታይ ርኢኻላ ኢኻ ፈቲኻያ? ብምንታይ ፈቲኻያ? ነዛ ሰብሲ ብምንታይ ፈቲኻያ? ኢድካ ዘርግሓያ። ስለምንታይ ኢኻ ፈቲኻያ? ብምንታይ ፈቲኻያ? እፈትዋ እየ ኢልካና። ሓቂ ድዩ? ሰሓቒት ተፃዋቲት። ሰሓቒት ተፃዋቲት ስለ ዝኾነት፣ እሞ ንዓኻ እንታይ ኣጊድካ ሰሓቒት ተፃዋቲት ዝኾነት? ስለምንታይ ኢኻ? ንዓኻስ እንታይ ኣተወካ ሰሓቒት ተኾነት? ንስኻ እውን ሰሓቕቲ ትፈቱ ኢኻ ማለት እዩ? እንታይ እንታይ ትፈቱ ብጀካ ሰሓቕ? ዕላል ትፈቱ? መስተ ትፈቱ? ካልእ ኸ? ጽቡቕ። ጽቡቕ ኣለኻ። ካልእ ኸ? ግለጽ። ካልእ። ሰሓቕ፣ መስተ፣ ካልእ ኸ? ሽጋራ ኸ? ሽጋራ ኸ ትፈቱ ኢኻ? ድራግ ከ? ድራግ ኣይትፈቱን ኢኻ? ስለምንታይ ኮንካ ዘይትፈቱ ድራግ? ስለ ዘይትፈልጦ ኢኻ ንስኻ። ናይ ኣዲስ ኣበባ ስለ ዝኾንካ። እወ። ርኢኹም፣ ሽጋራ ፈቱ፣ ካልእ ፈቱ፣ ሕማቕ ነገር ፈቱ። ጓይላ ኸ? ጓይላ ፈቱ። ጓይላ ኸ ትፈቱ ኢኻ? ሳዕስዒት? ከመይ እቲ ሳዕስዒት ከ? ትኽእሎ ዲኻ? ደስ ይብለካ ዶ? ከመይ ማለት እዩ ምዕግርጋር? እስከ ርእየና። ኣርእየና እስከ። ኣርእየና። ከመይ? ኣብቲ ጓይላ ኾንካ። ተዕገርግር ኣብቲ ጓይላ ኾንካ። ተዕገርግር። ባእሲ ኸ ትፈቱ ዶ? ባእሲ ትፈቱን ኢኻ? ኦኬ። ባእሲ ትፈቱን ኢኻ? እንታይ ደኣ ትፈቱ? ካልእ። ኣብ ሰባት እንታይ ትገብር? ኣብ ሰባት ኣቲኻ ቡዳ እንታይ ትገብር? ዛረብ። ሽዑ እንታይ ትገብሮ? ጽቡቕ ሰብ ትፈቱ። ካብኡ ምስ ሓዝካዮ እንታይ ትገብሮ? ትቐትሎ? እንታይ ደኣ ትገብሮ? ተጸልሎ? ተዛረብ። እንታይ ፈለጥክዎ? እሳት ኢና ነድደካ ዘለና። ሓቂ ተዛረብ፣ ብጌታ በኢየሱስ ክርስቶስ። ተዛረብ። እወ፣ ሓቂ ኢኻ ተዛረብ። ሓቂ ተዛረብ። ክንደይ ኣጋንንቲ ኣለኹም ኣብኣ ሕጂ? እወ፣ ተዛረብ። ክንደይ? ክንደይ ኣለኹም? ስም የሱስ በልዎ እስኪ። ሙሉእ ለይቲ፣ ሙሉእ ለይቲ፣ ሙሉእ ለይቲ፣ ስም የሱስ። ሙሉእ ለይቲ፣ ሙሉእ ለይቲ፣ ሙሉእ ለይቲ። ሰለስተ። ሰለስተ ኣጋንንቲ ጥራይ ኢኹም ዘለኹም። ኣጋንንቲ ዲኹም ዋላ ሰይጣን? እንታይ ፍልልይ እዩ? ኣይትፈልጦን ኢኻ? ኣይትፈልጦን ኢኻ? ኣሃ። ሰለስተ ደኣ እንታይ ኢኹም? መን ኢኹም ደኣ ሰለስተ? እሳት በልዋ፣ ኣንድድዋ፣ ኣንድድዋ። እግዚኣብሔር የሕርሮ። እሳት በልዋ። ተዛረብ ዲኻ? ተዛረብ ዲኻ? እንታይ ኢኹም? እወ፣ ሰለስተ፣ ሰለስተ እንታይ ኢኹም? ሰለስተ እንታይ ኢኹም? ሰለስተ ኢልካ። ሰለስተ። ሰለስቴኹም። ሰለስተ እንታይ? ርጉማት? ሰለስተ ርጉማት ኢኹም። እወ፣ ርጉማት ከም ምዃንኩም ፈሊጥና ኣለና። ሽምኩም መን እዩ? ብዙሕ ሽም እኮ ኣለዎ። ኣጋንንቲ ኣለዉ፣ ቡዳ ኣሎ፣ ዛራ ኣሎ፣ ቆላ ኣሎ፣ ወቃቢ ኣሎ። መን እዩ? ሰለስተ ቡዳ። ሰለስተ ኣጋንንቲ ቡዳ። ቡዳ። ሰለስተ ቡዳ። ሰለስተ። ንስኹም ኢኹም ኣሳቒኹማ፣ እ? የዕሩኽ ኢኹም? ሰለስቴኹም ኣዕሩኽ ኢኹም። ሰለስቴኹም ኣሲረኩም ኣለኹ ብጌታ ብየሱስ ክርስቶስ። ብየሱስ ክርስቶስ። ሰለስቴኹም ተኣሲርኩም ኣለኹም ብደም የሱስ። ኣሜን። ብየሱስ ክርስቶስ። ዘሳቑኹማ ኩሉ። እቲ ካንሰር ዝሃባ መን እዩ? መን እዩ? ተዛረብ ብጌታ ብየሱስ ክርስቶስ። እሳት፣ እሳት ኣብ ጥልቂ ኣትያ። ተዛረብ ብጌታ ብየሱስ ክርስቶስ። ብስም የሱስ ተዛረብ። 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 ኢየሱስ ክርስቶስ ይቃጽል። ደም ኢየሱስ። ርኢኹም? ካብዚ እንመሃሮ እንታይ እዩ? ሰባት ካብ ቤት ኣምላኽ ዝጠፍኡ፣ ብኣጋንንቲ ዝጠፍኡ፣ ክፉእ ኩሉ ግዜ ክቐትል፣ ክሓርድ፣ ከጥፍእ፣ ክሓምም። ድሕሪ ሕማም ከ እንታይ ይመጽእ? ሞት። ሞት የምጽእ። ርኢኹም ኣለኹም? ስለዚ ኢየሱስ ክርስቶስ ግና ህይወት ምስ ተረፎ ክበና እዩ ተገሊጹ። ስለዚ ናይ ሕጂ፣ እቲ ካንሰራ ሒዙ ካብኣ ክኸይድ እዩ። ኣሜን። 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 ሕጂ ካብ ካንሰር ነጻ ክትከውን እያ። ኣሜን። ሆስፒታል ኣይክትከይድን እያ። ኣሜን። እቲ ካንሰር ተባህለ፣ ሰባት ካንሰር ምስ ተባህሉ መዓስ ኢና ንመውት ጥራይ ኢሎም እዮም ዝጽበዩ። ካንሰር ኣለኩም ምስ ተባህሉ መዓስ ኢና ንመውት፣ ናይ ሞቶም ጥራይ እዮም ዝሓስቡ። ተስፋ ኣብ የሱስ ከም ዘሎ ኣይፈልጡን እዮም። ግን ተስፋ ኣብ የሱስ ኣሎ። ቃል እግዚኣብሔር እቱ ምስ በልና ሓንቲ ቃል ሂብና እዩ ጎይታ። ኣብ ቃል እግዚኣብሔር እንታይ ኢሉ? እቱ ምስ በልና ሓንቲ ኣብዚ ኣፍ ደገ ምስ ኣተና እንታይ ኢሉና? እግዚኣብሔር ሲ ንሕሙማት ይፍውስ፣ ንዝቆስሉ ቁስሎም ይዘምን። ክብሪ ንኣምላኽ። ንእሱራት ከኣ ይፈትሕ። እዚ ማእሰርቲ እዩ። ስለዚ ሰባት ኣብ ሓዳሮም ብጽብጽ ኣትዎም፣ ኮለል ኣብሎም። ነዛ ሓፍትና ኮለል ኣቢልዎ። ኮለል ዘብላ ግን ፈትያ ኣይኮነትን። ኮለል ዘብላ እቶም ቡዳ ሰለስተ ኣብኣ ኣትዮም ዘለዉ። ሎም መዓልቲ ግን ኢየሱስ ኣሲርዎ። ክብሪ ኣሜን። ንኣምላኽ። ኣሜን። በዚ እዩ ክትኣስሩ ስልጣን ሂበኩም ኣለኹ ኢሉ። ኣብ ምድሪ ዝኣሰርኩሞ ኣብ ሰማይ ድማ እሱር እዩ ብጌታ ብየሱስ ክርስቶስ። ኣብ ቆልዑ ይሓድር፣ ኣብ ዓበይቲ ይሓድር። 10 ዓመት ኮለል ኣቢልዋ። እዚኣ ሰብ እዚኣ ቡን ክትሰቲ ኢላ ምስ መሓዙታ ስላም ፋጡማ። መን ሽሙ ቡዳ? ፍጡማ። ፍጡማ ዝተባህለ። እቲ ወዲ ከምዚ ነበረ መን ሽሙ? ተዛረብ። ዋስዕ። ዋስዕ። ምስ በዓል ዋስዕ። እናኸደት። ዋስዕ ኸ እንታይ ገይሩላ? ዳርጋ ኣዝማድ እዮም። ኣዝማድ ሓጎት ከምዚ። ምስ መን? ምስ ፍጡማ። ምስ ፍጡማ። መሰፋቅል ድዩ? ኖ። ኣዝማድ እዮም። ማለት ኣብኣ ከይትምለስ ኣባኻ ሕጂ ክትወፅእ ኢኻ። ብጌታ ብየሱስ ክርስቶስ ስም ኣሲረካ ኣለኹ። ዲያብሎስ ተሰብሰብ፣ ሕጂ ኩሉ ተዳሎ፣ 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 ተዳሎ። ንላዕሊ ገጽካ ውፅእ፣ ኩሉ ኣኻኹም ኩሉ ንላዕሊ ገጽካ ውፅእ። ሕጂ ኩሉ ንላዕሊ ገጽካ ውፅእ፣ ኩሉ ንላዕሊ። ካንሰርካ ሒዝካ ክትከይድ ኢኻ፣ ትኸይድ ኢኻ፣ ካንሰርካ ሒዝካ፣ ካንሰርካ ሒዝካ ትኸይድ ኢኻ። በጌታ በኢየሱስ። ኩሉ እስኪ ኣውፃእ የብል ካንሰር፣ ንላዕሊ ገጽካ ኣውፃእ እቲ ካንሰር ዘሎ እናመልከትካ። ኣበይ ዘሎ እቲ ካንሰር? ኣርእየና፣ ኣበይ ዘሎ እቲ ካንሰር? ንላዕሊ ኣውፃዮ። ሓዞ፣ ኩሉ ሓዞ፣ ኣውፃዮ ንላዕሊ ገጽካ፣ ንላዕሊ ገጽካ ኩሉ። ኩሉ፣ ኩሉ፣ ኩሉ ካንሰር ዘለዎ ቦታ፣ ኣብ ካንሰር ዘለዎ ቦታ፣ ኣብ ካንሰር ዘለዎ ቦታ ኩሉ። አንድ ጊዜ፣ አንድ ጊዜ፣ አንድ ጊዜ። ካንሰር ያለው ቦታ ሁሉ፣ ኩሉ እስከ፣ ኩሉ፣ ኩሉ ሓዞ፣ ኩሉ ኣውፃዮ። እቲ ዘሕማ ዘበለ ኩሉ ሰብስቦ፣ ኩሉ ኣውፃዮ፣ ኣውፃዮ፣ ኩሉ፣ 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 ኩሉ። እወ፣ እወ፣ ኣብ ሕቋ እንኮላ ያለኻ ኣብዚ ኣብ ሕቋኻ ዘሎ ኣውፃዮ። ብኢየሱስ ስም ኣውፃዮ፣ ብጌታ ብየሱስ ክርስቶስ ኣውፃዮ፣ ኣውፃዮ። ተፈዊሳ ኣላ። ሒዝካዮ ውፃእ ሕጂ። ውፃዮ ንላዕሊ፣ ንላዕሊ ውፃዮ፣ ውፃዮ፣ ውፃዮ። እስካ ሕጂ ወፂኻ ኣለኻ፣ ኣውፂኻ ኣለኻ። እወ፣ ወፂ ዘሎ እዚ ሕማም እዚ ኣብዚ ዘሎ ወፂ ኣሎ። ኣሜን፣ ኣሜን። እስከ ከምዚ በል ሕጂ፣ ከምዚ በል። ኦኬ። ሕማም ኣሎ? የብልካን? እወ፣ ንላዕሊ፣ ከምዚ በል። ኣወዛውዞ፣ ኣወዛውዞ። ድብድብ በል፣ ድብድብ በል፣ ድብድብ በል፣ ድብድብ፣ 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 ድብድብ። ሕጂ ተዳሎ። እዚ ሕማም ዘሎ ኩሉ ሒዝካ፣ እዚ ሓዝካዮ ኩሉ ካንሰር፣ ድሕሪ ሕጂ ከይትምለስ ኣነ ዝብለካ በል። ብስም ኢየሱስ ካብ ሕጂ ንኔው ብክርስቶስ ኢየሱስ ስም ዝሃብክዋ ካንሰር፣ ዝሃብክዋ ሕማም ሕቆ፣ ብድሕሪኣ ዘሎ ኩሉ ሕማም ዘበለ ኩሉ ሒዘዮ ኣብ ጥልቂ ክኣቱ፣ እዚ እንተዘይኮይኑ ድማ ብሓዊ ኢየሱስ ክሳቐ፣ ካብ ሕጂ ንደሓር ንዓኣ ገዲፈ። ትገድፋ ዲኻ? ትገድፋ ኢኻ? ብስም ኢየሱስ ትገድፋ ዲኻ? ትገድፋ ኢኻ። እንታይ ሒዝካ ኢኻ ትኸይድ? እንታይ ሒዝካ ኣዚዘካ? ዓው በል። ሕማማ ሒዘ። እንታይ ዓይነት ሕማም? ካንሰር። ካልእ ኸ? ኩሉ ሒዝካዮ ኣብ ጥልቂ ማዕሙቕ ክትኣቱ ብስም የሱስ ክርስቶስ ብስም የሱስ ክርስቶስ ይእዘዝ ኣለኹ በል። ይእዘዝ ኣለኹ። እንተዘይኣትየ፣ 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 ስም የሱስ ክርስቶስ ስም የሱስ ክርስቶስ የቃጽለኒ። የቃጽለኒ። ሕጂ ድማ ሕጂ ድማ ኩሉ ኩሉ እደግሞ ኣለኹ። እደግሞ ኣለኹ። ሕማማ ኩሉ፣ ሕማማ ኩሉ፣ ካንሰራ ኩሉ፣ ካንሰራ ኩሉ፣ ሕቖኣ ኩሉ፣ ሕቖኣ ኩሉ። ሕቖኣ ኣሕሚምካ ዲኻ ነርካ? እወ። እንታይ መድሃኒት ትወስደሉ ነይራ ንሕቖኣ? ዋላ ሓንቲ ትወስደሉ ነይራ? ካንሰር ክንደይ ግዜ ኦፐሬሽን ገይራ? ሰለስተ ግዜ። እንታይ ኢሎማ? ክትሞት ኢኺ ድዮም ኢሎማ? እንታይ ኢሎማ? እንታይ ኢሎማ? ኪሞ። ኪሞ ክትወስዲ ኢኺ ኢሎማ? እወ። ሕጂ ግን ንስኻ ምስ ወፃእኻ ግን ኣይትወስድን እያ። ትፈልጥ ዲኻ? ንስኻ ምስ ወፃእኻ ከም ዘይትወስድ ትፈልጥ ዲኻ? ትፈልጥ ዲኻ? እወ። ኣይትወስድን እያ። ኣይትወስድን እያ በል። ኣይትወስድን እያ። ድሕሪ ሕጂ ከይምለሳ ከይምለሳ ብስም የሱስ ብስም የሱስ በቲ ዝሞተ በቲ ዝሞተ ሞይቱ ዘይተረፈ ሞይቱ ዘይተረፈ ብሳልሳይ መዓልቲ ብሳልሳይ መዓልቲ ካብ መቓብር ዝተንስአ፣ ካብ መቓብር መቓብር ዝተንስአ፣ ዓው በል፣ ካብ መቓብር ዝተንስአ ካብ መቓብር ዝተንስአ በቲ ካብ ድንግል ማርያም ዝተወልደ በቲ ካብ ድንግል ማርያም ዝተወልደ ኢየሱስ ክርስቶስ ኢየሱስ ክርስቶስ ጎይቶት ጎይታ ጎይቶት ጎይታ ናይ ነገስታት ንጉስ ናይ ነገስታት ንጉስ በዚ ስም እዚ በዚ ስም እዚ ተኣሲረ ተኣሲረ ኣብ ጥልቂ ማዕሙቕ ኣብ ጥልቂ ማዕሙቕ ይኣቱ ኣለኹ። ይኣቱ ኣለኹ። ነዚ ምልክት ድማ ነዚ ምልክት ድማ ዓው ኢለ ዓው ኢለ ሸውዓተ ግዜ ሸውዓተ ግዜ የእውየ የእውየ ሕማማ ኣቱ ኣለኹ። ሕጂ ሸውዓተ ግዜ ኣእዊኻ ብፍቕዲ። ሓደ፣ ጀምር። ዓወት፣ ክልተ፣ ሰለስተ፣ ኣርባዕተ፣ ዓው ኢልካ፣ ዓው፣ ዓው። ጎረረይ። እወ፣ እወ፣ ኣርባዕተ፣ ራብዓይ። ኣሜን። ካብ ጎረራ ውፃእ፣ ካብ ጎረራ ውፃእ፣ ካብ ጎረራ ውፃእ፣ ካብ ጎረራ ውፃእ። ሓምሻይ፣ ሓምሻይ፣ ሻድሻይ፣ ሻድሻይ። ናይ መወዳእታ ሻብዓይ ምስ በልካ ተዘርጊሕካ ከም ምዉት ውደቕ፣ ከም ምዉት ውደቕ። ብጣቕዒት በእልልታ። ብስም ኢየሱስ ውፃእ። ብስም ኢየሱስ ካልኣይ ከይትምለሳ ፈቲሐያ ኣለኹ። ኣብ ምድሪ ዝኣሰርኩሞ እሱር፣ ኣብ ምድሪ ዝፈታሕኩሞ ኣብ ሰማይ ድማ ፍቱሕ እዩ። ብስም ኢየሱስ ፈቲሐያ ኣለኹ። ኣሜን። ዳግም ከይትምለስ ብደም ኢየሱስ ክርስቶስ ሸፊነያ ኣለኹ። ተፈዊሳ ካብ ካንሰራ ኩሉ፣ ካብ ሕማማ ኩሉ፣ ብስም ኢየሱስ ክርስቶስ። ኣሜን። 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 ኢየሱስ ክርስቶስ ናይ ጎይታ። ኣሜን። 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 ከመይ ገይረ ክፈልጣ ትፈልጥ? ከመይ ገይረ ክፈልጣ? ከመይ ገይረ? ነጊርክኒ ድዩ? ዋስዕ። ዋስዕ። ዋስዕ ከዓ ፈልጦ እያ። ሕጂ ክትነግረና ጸኒሓ። እቲ ጸላኢ ክነግረና ጸኒሑ። ፋጡማ ኣብ ኣዲስ ኣበባ ምስአን ቡን ትሰትይ ነይራ። ዓርክነት ኣርኩን ዋስዕ ከዓ ወዲ ሓወባ ኢና። ተነጊሩና እዩ። ሕጂ ኣብኡ ክትሰትይ ከለኹ ቡን ቡዳ ኣትዩኪ። ብቡዳ ሰይጣን ኣትዩካ። እሱ ይኮነና። ሕጂ እዚ ቡዳ፣ እዚ ሰይጣን እንታይ ኢሉና? ተስኢ፣ ተስኢ፣ ሕጂ ምንም የብልክን፣ የብልክን። ሕቖኣ ኩሉ ሕማማ ሓዲገ ካንሰር ከኣ የብላን ኢሉ። ኬሞ ኣየድልየክን እዩ። ኬሞ ክትገብር ሓሲበያ ነይረ፣ ግን የለን ሕጂ። እስከ ሕቖኻ ሓዲገ እንድሕር ሕሙር ከሎ ኩሉ ሓዲገ እዩ። ሕጂ ኩሉ። ናይ ቤቲ? ሕጂ እንታይ ኮይና? እስከ ከምዚ ዝበለ። ኣሜን። ሃሌሉያ። ሕጂ ድሌት ክግበሪ የለን፣ ኩሉ ሒዘዮ ጥብቂ ከይደ ኣለኹ። ዝሃብክዋ ወሲደ ኢሉ። እስከ ፈትንዮ ኩሉ። እ? ተፈቲሓ። ሕቖኣ ኩሉ ሒዘ ኢሉ። ንሱ ኸዓ ሒዘዮ ከይደ ኢሉ። ምልክት ገይሩ እሱ። ርኢኺ? ኢድካ ሓፍ ኣብልዮ። ኩሉ ካብዚ ሒዘ፣ እዚ ኩሉ ሒዘ ዝነበርኩ ስጋዕ ኣብዚ ሒዘዮ ነይረ። እወ፣ እሱ ኩሉ ሒዘዮ ከይደ ኢሉኪ። ገዲፈዮ ከይደ ኢሉኪ። ከም ኤሌክትሪክ ነይሩ ዝሕመኒ። በቃ። ሕጂ ከይዱ እሱ። ካንሰር እዩ እሱ። ካብ ካንሰር ተፈዊስኪ። ኣሜን። ኬሞ የድልየክን እዩ ሕጂ። ህይወት ረኺብኪ። ኣሜን። ዓው በሊ፣ እልል በሊ ኣጆኺ። ኣሜን። ኣሜን። ሕጂ ነዚ ዝብለኪ፣ ነዚ ጎይታ እዚ ምስኡ ክትነብሪ ዶ ትደሊ? እወ። ክተምልኽዮ? እወ። ክትሰግድሉ? እወ። እንታይ ሃይማኖትኪ? ካቶሊክ። ካቶሊክ። ጽቡቕ። ኣነ ካቶሊክ ፈቱ እየ። ኣሜን። ስለዚ ኣብርዩ። ኣቤት። ኦኬ። ሕጂ እግዚኣብሔር ኣምላኽ ተመስገነ ይኹን። ኣሜን። ነዚ ጎይታ እዚ ሲ፣ ነዚ ፈወሰኪ፣ ነዚ ሰላም ሂቡኪ ዘሎ ሕጂ ካንሰር የብልክን፣ you are free፣ ሕጂ ካብ ሕጂ ንንየው።